ኣብ ቀዳማይ ቆሮንቶስ ዘሎ ካልእ እውን ኣብ ዕብራውያን ዘሎ ክጠቕስ እንዲ ክፀኒሕኪ ልክዕ እዚ ብክርስቶስ ዝኸውን ነገራት ይበኽር ኩሉ ፍጥረት ክብሎ ከለኻ እንታይ ማለት እዩ? ምናልባት ነዚ ገለገለ ኣብቲ ኣባህላ ንሱ በኽሪ ቀደም በኽሪ ስለ ዝነበረ በኽሪ ዝተወለደ ቅድሚ ኩሉ ዝተፈጥረ ኢሎም ትርጉምዎ እዮም። በኽሪ ኩሉ ፍጥረት ናይ ፍጥረት እዩ ድሕሪ ኢልና ግን ነቲ ቀዳማይ ፍጥረት መጀመርታ ቃል ነበረ እዩ ዝብለና። ቃል ነበረ ነቲ ድሓር ክመፅእ ቃል ነበረ ድሕሪ ኢልካ ቃል ከምዘየለሕ ሕጂ ግን ስጋ ከም ዝኾነ ዘረዳእና ማለት እዩ። እቲ ቃል ኩሉ ክፈጥር ከሎ መጀመርታ ከም ዝነበረ ነበረ እዩ ዝብሎ ዘሎ። ሕጂ ግን ቃል ስጋ ኮነ ስለ ዝብል ዘሎ ናብኡ ዘምፅኣና ማለት እቲ ኣባሃህላ እምበር ኣምላኽ ስጋ ክኸውን ማለት እዩ ኣይኮነ። ኣምላኽ ክውለድን ማለት ኣይኮነን። እቲ ቀንዲ ዘርእየና ኣምላኽ ይብል ኣብቲ መጀመርታ ምዕራፍ ናይ ግብረ ሐዋርያት ተሕሪና ኣምላኽ ብብዙሕ ሰዓን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም ኣብዚ ዘመን ኣብዘን ዳሕሮት መዓልትታት ንዓና በቲ ወራሲ ኩሉ ዝገበሮ ብኡ ከዓ ዓለም ዝፈጠረ ወዱ ገይሩ ተዛረበና ይብል። ብኡ ገይሩስ ዓለም ፈጢሩ እሞ ነይሩ ማለት እዩ ናብ ዝብል ኢና ንመፅእ ሕጂ። ወድስ ቀደም ነይሩስ ብኡ ገይሩ ግን ኣምላኽ ኣብ ግብረ ሐዋርያት 11 ኸይድና ክንሪኦ ከለና ድማ እዚ ኩሉ ዝረአን ዘይረአን ዘሎ ብምሉእ ካብቲ ዘይረአይ መፅዩ ዝንሪኦ ዘለና ዓለማት ኩሉን ብቃል ኣምላኽ እየን ተፈጢረን ይብለና። ብቃል ኣምላኽ ተፈጢረን ክብል ከሎ ቁሩብ ካብቲ ዘሎ እዩ ዘምፅእ ዘሎ ንእሽተይ ደኣ እምበር ኩሉ ነገር ብቃል ኣምላኽ እዩ ተፈጢሩ። ስለምንታይ ቃል ብመጀመርታ ነበረ ኢሉ እቲ ቃል ድማ ኣምላኽ ነበረ እዩ ዝብሎ። እቲ ቃል ኣምላኽ ነበረ ክብል ከሎ ኣብኡ እቲ ቀንዲ ጌጋ ዝመፅእ ሕጂ ኣምላኽ ነበረ ድሕሪ ኢልዎስ ኣምላኽ ቃል ማለት ድዩ? ሕጂ ካብኡ ናብኡ ኣብ ኣምላኽ ዝነበረ ቃል ኣምላኽ ይድሕር ተባሂሉ ኣብ ኣምላኽ ካልእ ኣምላኽ ኣሎ ናብ ምባል ኢና ንበፅሕ። እሱ ከዓ እቲ እምነት ኣብኡ ዝድረት ዘሎ ማለት እዩ። ብምሉኦም ካብኡ ዝብገሱ ከዓ ብዙሓት ሃይማኖታት ሕጂ ክርስትና ሃይማኖት ኢና ዝብሉ ኣብ ከምዚ ዝተመርኮሱ እዮም። ግን ንሕና ኣምፃ ኣቢልና ኣምላኽ ቃል ዝብል ዘሎ ይድሕር ኢልና ኣዚና ኣብ ጌጋ ኢና ከዓ ንወድቕ ኣብ ከምዚ ድሕር መፂና። ስለምንታይ ቃል እዩ ዝብሎ ዘሎ። እቲ ቃል ድማ ኣብ ኣምላኽ ነበረ እቲ ቃል ድማ ኣምላኽ ነበረ እዩ ዝብለና ዘሎ እምበር ኣምላኽሲ ቃል ነበረ ይብለና እዩ። ኣብ ኣምላኽ ዝነበረ ቃል ግን ኣምላኽ ነበረ ይብለና። ኣምላኽ ነበረ እንታይ ማለት እዩ? እዚ ይፈጥር ነበረ ይምለኽ ነበረ ማለት እግዚኣብሔር ቃሉ ከውፅእ ከሎ በቲ ቃል መሰረት ድማ ኣሜን ይበሃል ነበረ ይምለኽ ነበረ ፍጥረታት ኩሉ ይፍጠር ነበረ ከምቲ ኣብ ኢዮብ 38 ድማ ዝብለና ማለት እዩ። እግዚኣብሔር ነዚ ኩሉ ክገብሮ ከሎሲ ኣበይ ነርካ ኢልኒ ኢዮብ ክሓቶ ከሎ እግዚኣብሔር እዚኦም ደቂ ኣምላኽ ሓቢሮም ከመስግኑ ከለዉ መሰረታ ኣበይ ተሰረተ ሽዑ ንስኻ ኣበይ ነርካ እንዳበለኒ ኢዮብ ይሓቶ። ድሕር ትፈልጥ ኮንካ ሕጂ መልሰለይ ይብሎ እግዚኣብሔር። ሕጂ ደቂ ኣምላኽ ሓቢሮም ወይ ድማ ከዋኽብቲ ሓቢሮም ዝብሎም ንመን ድሕርና ነቶም መላእኽቲ ሓቢሮም ከመስግኑ ከለዉ እንታይ እግዚኣብሔር በለ ኮነ ድማ እቲ እግዚኣብሔር ዝብሎ ዘሎ ቃል ክፈጥር ከሎ ምስ ረኣይዎ ሕጂ እቲ ቃል ፈጣሪ እዩ። ብሓፂሩ ፈጣሪ እዩ ኣምላኽ እዩ ዝበሃል ዘሎ ንዑ እዩ ከምኡ እዩ። እቲ ዝሰምዖ ሰብ ድማ ኣምላኽ ኢሉ ዘምልኽ ማለት ድምፂ ኣምላኽ ሰሚዑ ቃል ኣምላኽ ሰሚዑ ኣላ ንዓና እውን ኣብቲ ዳሕራይ ዘበን ኣብዚ ዘለናዮ ዘበን ኣብቲ ቀዳማይ ናይ ሐዋርያት ዘበን ድሕሪ ኢናዮ
እግዚአብሔር ብቃሉ ክዛረቡ እግዚአብሔር ብመንፈሱ ክዛረብ ከሎ ማለት ኣብ ኣመንቲ ሓዲሩ ክዛረብ ከሎ ማለት እዩ እግዚአብሔር በቲ ዝሃቦም መንፈስ ብኡ ክዛረቡ ከሎ እሶም ተዛሪቦም ኣይኮነን ወላ ሕጂውን ቃል ኣምላኽ መፅኡ ቃል ኣምላኽ ክንገርካ ከሎ እዚ ክስቶ ነጊርኒ ውልድየ ነጊርኒ ኣብና ፍርቱና ነጊራትኒ ዘይኮነስ ቃል ኣምላኽ ኢልካ ድሕር ዘይኣምንካሉ ኣብ ውድቀት ኢኻ ዘለኻ ማለት እዩ ስለዚ ቃል ኣምላኽ ንብሎ ኣምላኽ ማለት እዩ መን ተዛሪብካ ድሕር ተባሂልካ ኣምላኽ ተዛሪብኒ መን ተዛሪብካ ኣቢ ተዛሪብኒ ኮነ ኣምላኽ ተዛሪብኒ ግን ትቃል ኣምላኽ ዲ ድሕሪና هو ኣምላኽ እዩ ኣምላኽ ተዛሪብኒ ኢልካ ነቲ ቃል ኢኻ ተኣምን ዘለኻ ተኣምኖ ስለ ዘለኻ ተምልኾ ስለ ዘለኻ ማለት ኣብ ቃል ተመርኪስና ሕጂ ኣብዚ በቲ ወራሱ ኩሉ ዝገበሮ ወዱ ይብለና ሕጂ ወዱ ዝብሎ ዘሎ ንመን እዩ ብኡ ገይሩስ ተዛረበና ይብል ኣሎ ትወዲ እኮ ተኣካል እዩ ነቲ ኣካል ይወዲ ዝብሎ ዘሎ ብኡ ገይሩ ተዛረበና ኣበይ ኣሎ እሱ እንታይ ትወዲ ዝብሎ ዘሎስ ንዑ እንታይ ድሕሪልና መልክዑ ባህሪኡ ኣው ኢና ንሪኦ ኖ ኣው ካብኡ ዝመፅእ ዘሎ እሱ ካበይ ኣሎ እሱ ሓቂፍዎ ኣሎ ትወዲ ዘይኮነ ሓቂፍዎሲ ትዛዓበየ ሓቂፍዎ ኣሎ ብኡ ከዓ ዝልለ ማለት ኣምላኽ እዩ እንብሎ ስለዚ ኣብዚ ተመርኪስና ክንዛረብ ከለና እንታይ ኢና ንብል ዘለና እቲ ኣምፂዎ ዘሎ መቅደስ አንተ ወይ ንጠቕሶ ነርና ኢና መቅደስ ክንብል ከለና ወይቲ ኣካል እቲ ስጋ ክንብል ከለና እንታይ ማለት እዩ ወይ ወዲ ኢልዎ ዘሎ ብኡ ገይሩ ተዛረበና ድሕር ኮይኑሲ እንታይ ማለት እዩ ኣብቲ መቅደስ መን ነይሩ ቀደም እንተዳኢልና እግዚአብሔር ካብቲ ቅድስተ ቅዱሳን ካብኡ እዩ ናብኡ እዮም ዝቐርቡ ነይሮም እግዚአብሔር ኣብ ማእኸል ህዝቡ ክርከብ ወይ ድማ ኣብ ማእኸል ህዝቡ ክነብር ፈተወ ስለዚ መቅደስ ኣዳልውለ ኢሉ ብሰብ ዘይተገብረ ግን ይብለና ኣብ ዕብራዊ ኣብዚ ራእይ ኣሚን ግብረ ሐዋርያት 7 ምዕራፍ 47 ከድና ክንሪኦ ከለና እግዚአብሔርሲ ካብዚ ዝዳለው ነገር ኣይደልየን ግን ባዕሉ ዘዳለዎ መቅደስ ካብዚ ምድሪ ዘይኮነ ብኢድ ሰብ ዘይተሰርሐ ዝብልዑ ባዕሉ ዝገብሮ እግዚአብሔር ዝሰርሖ መቅደስ በሰራርሓ እግዚአብሔር መቅደስ ባዕሉ ኣዳልዩሎ እዚ ከዓ ኣብ ማርያም እንታይ ገይሩ እንተዳኢልና ከመይ ገይረ እዚ ክኸውን እዩ ምስ በለቶ ሓይሊ ልዑል ከፅለኪ መንፈስ ቅዱስ ድማ ክወርደኪ እቲ ካባኻ ዝውለድ ድማ ቅዱስ ወዲ ህያው ኣምላኽ ክበሃል ይብል ስለዚ እንታይና ነምፅእ ዘለና እቲ ዝዳሎ ዘሎ መቅደስ እግዚአብሔር ንዓና ዝኾነና ንዓና ዝብጀወና ንሕና ድማ ብኡ እንድሕነሉ ንዓና ዝዛረበና ንሕና ድማ ብኡ ቀሪብና ስለ ዘሎ ናብ ኣምላኽ እንቐርበሉ መቅደስና እዩ ማለት ኣካል ክርስቶስ ወይ ድማ እቲ ስጋ መቅደስና እዩ ንዓና ንሰግደሉ ካብ ርሑቕ ድማ እግዚአብሔር ቃል ኪዳን ዝኣተወላ ኣብ ማእኸል ህዝበይ ክርከበ ኢሉ ዝበለላ መቅደስ ነይራያ ቀደም ሕጂ እኳ የላ ፈሪሳያ መቅደስ ነይራያ ኣብኣ ካብ ርሑቕ ካብ ሰሜን ካብ ደቡብ ካብ ርሑቕ ቦታ ወይ ድማ ኣብ ስደት ኣብ ምድሪ ዝፋሕ ኢልኩም ከለኹም ፋሕ ምሰበልኩም ናብ ኣቢሉ ዝጠመተ ናብ ኣቢሉ ድማ ዝተማሃለለን ኣነ ክሰምዖ ኣብኣ ኮይነ ይሰምዖ ኢሉ እግዚአብሔር ኣበይ ኮይኑ ክሰምዓና ስጋ ኣዳልዩ ድሕር ኢልና ንዓና ዝኸውን መስዋዕቲ ብኡ ተፈፂሙሎ ንሱ ድማ ኣብኡ ኮይኑ ይሰምዓና ኩሉ ሻብቲ መስዋዕቲ ኣብ መቅደስ እዩ ዝፍፀም ንሕና ድማ ናብቲ መቅደስ ኢና ንመፅእ እግዚአብሔር ድማ ኣብቲ መቅደስ እዩ ዝረኸበና ስለዚ እዚ እቲ መራኸቢና በቲ ወራሲ ኩሉ ዝገበሮ ዝብለና ዘለና ንሕና መታን ክንወርስ ወራሲ ኩሉ ኮይኑሎ እሱ ወራሲ ኩሉ እንተዘይከውን ነይሩ ንሕና ክንወርስ ኢና ኣይንኽእል ኢና ንወርሰሉ መንገዲ ድማ ብኡ እዩ ማለት
بودو خنبل كلنا جن فلالينا يكوننا كم كالوت يكوننا أبي نازل أبي زلوتي أبوها أو يزل أفت مقدسي كل زي مقدسي أبوها مقدسي بتودو دما نعنا بيجحالي في النايو بتسقى مالتيو نحن دما نبتي ودو نقرب له من قد نسيو مسوات قفيل لنا له دم تنس يقلنا له سلازي بو غيرنا خناتو ولا حنتي صقم يبلنا قطتا غناوينا ناتو بتي لبسنا زلنا كريستوس ناب ابو نمقراب حجي تبعات علنا ولا حنتي صقم يبلنا اتي مفصام ግን نقولنا كساب اسو زفصم ናይ ወድነት ስራሕ ኩሉ ሻብ አሎ ብናይ ወድነት ስራሕና ቀሪምና ዘለና ሙማትና ምጥማቅና ምድሓና በዚ ዝፍጽም በዚ ተፈጽሙ ድማ ብሽሙ ናይ ዘላለም ህይወት ወረስቲ ክንከውን ዘብቃዓና በየኒ ድሕሪልና በቲ ዘዳለዎ ስጋ ወይ መቅደስ ወይ ወዲ ተባሂል ዘሎ ንሱ ኸዓ ምስልዩ ንሱ ድማ كمزي التاسنا بخر كله فترة يزبلو زلو حجين أبنا بخر كله فترة انتاي مالتي بخر كله فترة انتاي مالتي نحنا بكريستوس يسوس كأب كالاي كورنثوس حمشته عصرت حمشته زبلو دما حدشت فترة إنا يبلنا بمن بتي زفسسلنا الدم بو آميننا مدحنا نرجعك له من قد نسوس لزخنه ስለዚህ حدث فطرتنا ገና ብዙ ምድር ዝخلنا حدث فطرتنا نينا حدث فطرت نتا حداش سماين حداش ምድርን ትመጽ ዘላ ንዓውረስት መታን ክንከውን በክርስቶስ ኢየሱስ ወረስት ክገብርና መጀመሪያ ግን ዝወርስ ማን ይድሕሪና ማን ይወርስ ወዲ ዝወርስ ዝኽን ፈልጣልና ወዲ ከይወረሰ ንሕና ወረስት ክንከውን አይንኸልና ስለዚህ ወራሱ ሁሉ ዝገበሮ ይብለና ሽዑ ድማ ንሕና ኣብቲ ወራሱ ሁሉ ኣብኡ እንታይ ንኸውን ንጥቕለል ማለት እዩ መጠቕለሊና ስዩ ኩልና ኣብኡ ክንእከብ ኢና ኩልና ንዕኡ ክንለብስ ኢና ስለዚ ንሕና እንታይ ንኸውን ኣለና ማለት እዩ ወረስቲ ብመን በቲ ወራሱ ሁሉ ዝገበሮ ስኢሉ ይኮነን ዝተገይሩ ክርዳእና ኣለዎ ማለት እዩ ወራሱ ሁሉ ዝገበሮ ድሕር ተባሂልኻ نقالن انت غير والله سغا غير والله راي اوينا نبصح جي اتي غيرو زبل نصيكا كخيت سلازيكال مالتي ابي بنصري وانجيل كنزارم دحر كوينا بخنزينا هنزارب دامبر املاح كلتيو املاح كمزيو املاح نيشتين املاح ابين زبحال نجر كميسات هيسرح مالتي قويت اسواركم